በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሐቀኛ ጾም ትንቢተ ኢሳይያስ ምዕራፍ 58 እግዚአብሔር ከምዚ ይብላሎ አፍካ መሊእኻ ጨድር ኣይተቋርጽ ድምፅኻ ድማ ከም መለኸት ዓዋብን ንሕዝበይ ኣበሶም ንቤት እስራኤል ድማ ኃጢአቶም ንገሮም ንሳቶም መገደይ ክመላለሱ ከም ዝፈትዎ መዓልቲ መዓልቲ የምልኹኒ ከምቲ ጽድቂ ዝገብር ሕጊ ኣምላኹ ዘይሓድግን ሕዝብስ ቁኑዕ ሕጊ ካባይ ይደልዩ ፈትዮም ዘምልኹኒ ከዓ ይመስሉ እቶም ሕዝቢ እግዚአብሔር ዘይርኤና እንተዳ ኾይኑ ስለምንታይ ጾምና ንሱ ግድና ዘይብሉ እንተዳ ኾይኑ ስለምንታይ ነፍስና ሓሳና እናበሉ ይሓቱ ኣለዉ። እግዚአብሔር ከዓ ከምዚ ይብላሉ እነሆ መዓልቲ ጾምኩምሲ ተግባርኩም ኢኹም እትገብሩ ንጉዝኣትኩም ድማ ትገፍዕዎም ኣለኹም። ክትጾሙ ከለኹም ትበኣሱ ትካራኸሩ ብሕሱም ጉስጢ ድማ ትጓሰጡ ኣለኹም። ጸሎትኩም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጾሙን ኢኹም ዘለኹም። እታ ነዝፈትዎ ጾም እታ ሰብ ነፍሱ ዝሕስኣላ መዓልቲ ከምዚ ዝኣመሰለ ድዩ? ከም ሰልሳ ርእስኻ ምድናን ክሻን ሓሙሽትን መንጸፍካ ምግባር ነዚ ድኹም ጾም እግዚአብሔር ዝቕበሎ መዓልትን እትብልዎ ዘለኹም እቲ ኣነ ዝፈትዎ ጾምሲ እዚ ዝስዕብ እዩ። ንመእሰር እከይ ምፍታሕ ንርዑት ባርነት ምዝላቕ ንጥቑዓት ምውፃእ ሓራ ኣርዑት ባርነት ዘበለ ኩሉ ምስባር እንጌራኹም ጥሙያት ምምቃር ነቶም ዝተሰዱ ድኻታት ኣብ ቤትኩም ምቕባር ዕሩቕ እንተሪኢኹም ምኽዳን ንዘመድኩም ካብ ምሕጋዝ ዘይምሕዳግ እዩ። ሽዑ ብርሃንኩም ከም ፀሓይ ንግሆ ኮይኑ ከብርሃልኩም ምሕዋይኩም ቀልጢፉ ክመጽእ እዩ። ጽድቅኹም ቀቅድሚኹም ክኸይድ ክብረይ ድማ ደጀንኩም ክኸውን እዩ። ሽዑ ክጾሙ ኣነ ኸዓ ክምልሰልኩም ከተእውዩ ኣነ ድማ እንኹ ክብለኩም እዩ። ንርዑት ባርነት ንናይ ንዕቐት ሙጥዋጥ ኣጻብዕትን ንሕማቕ ዘረባን ከዓ ካብ ማእከልኩም እንተኣርሓቅኩም ንጭኑቕ እንተመቐልኩም ንጥሙይ እንተኣጽገብኩም ሽዑ ብርሃንኩም ኣብ ጸልማት ክበርህ ጸላምኩም እውን ከም ፀሓይ ቀትሪ ክኸውን እዩ። ኣነ ንኹሉ ግዜ ክመርሓኩም ብጽቡቕ ነገር ከጽግበኩም ጥዕናን ሓይልን ክህበኩም እየ። ንስኻትኩም ከዓ ዝስተን ኣታኽልትን ከምቲ ማዩ ዘይነጽፍ ዓይኒ ማይን ክትኾኑ ኢኹም። ሕዝብኹም ነቲ ቀደም ዝዓነወ ኣብቲ ናይ ጥንቲ መሰረት ክነድቆም እየ። ንስኻትኩም ከዓ ነደቕቲ ፍሩስን ቀጽርታትን ሃነጽቲ ገዛውትን መዓርን መገድን ተባሂልኩም ክስመዩ ኢኹም። እግዚአብሔር ሐቀኛ ጾም ክንጸውም ቅዱስ ፍቓዱ ይኹነልና። ወስብሐት ለእግዚአብሔር ወንወላዲቱ ድንግል ወንመስቀሉ ክቡር አሜን።